መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ኣኽብሮት ሕግን ዲስፕሊንን ከም ጠባይ ኣብ ሰባት ምስ ሰረጸ ናብ ስነ ምግባር ይቕየር። ናይ ሓደ ሕብረተሰብ ስነ ምግባር ኣብ ነዊሕ ታሪኹ ቅርጺ ዝሕዝ ኮይኑ፣ ንኹሉ እቲ ጽቡቕን ሕማቕን፣ ቅቡልን ዘይቅቡልን፣ ልዙብን ጽዩፍን ወዘተ ጠባያትን ተግባራትን የጠቓልል። ነጥቢ ብነጥቢ ተዘርዚሩ ብሕጊ ዝንጸር ዘይኮነስ፣ እቲ ሕብረተሰብ ከም ርዱእ ወሲድዎ ካብ ውሉድ ናብ ወለዶ ዘመሓላልፎ ክብርታት እዩ። ከም ስለ ዝኾነ፣ ኣብ መንጎ ዲስፕሊንን ስነ ምግባርን ጽኑዕ ምትእስሳር ኣሎ። ስነ ምግባር ብደረጃ መነባብሮ፣ ብታሪኽ፣ ብሃይማኖት ወዘተ ስለ ዝጽሎ፣ ካብ ሕብረተሰብ ናብ ሕብረተሰብ፣ ኣብ ውሽጢ ሕብረተሰብ እውን ምስ ማሕበራዊ ገስጋስ ምስ ግዜ ይለዋወጥ እዩ። ኣብ ሓደ እዋንን ደረጃን ምዕባለን ዘይቅቡል ዝነበረ ኸኣ ተቐባልነቱ ክረክብ ይኽእል ወዘተ። ስለዚ ስነ ምግባር ነቲ ኣብ ሓደ ሕብረተሰብ ዘሎ ደረጃ ምዕባለን ባህልን ልምድን ሃይማኖትን እምነትን ወዘተ ዘንጸባርቕን ዝገልጽን ፍሉይ ጠባይ ናይ ሰባት እዩ። ዝኸበርኩም ሰዓብቲ መደብና፣ ነዚ መንጸፍ ናብ ዝገበረ ናይ ሎሚ ምድላዋትና ከምርሓኩም። ሰላምታናን ሰናይ ትምኒትናን ብምቕዳም፣ ምስ ኩሎም ኣባላት መደብ ብምውሃድ ምሳኹም ዝጸንሕ ሳሙኤል መንግስተኣብ፣ ብሩኽ ምክትታል። ፖለቲካዊ ባህሊ ኣብ ታሪኽ ልምድን ሕብረተሰብ ዝተመርኮሰ መግለጺ መንነት ህዝቢ እዩ። ህዝቢ ንዝተፈላለዩ ፖለቲካዊ ተርእዮታት ዝህቦ ግብረ መልስን ትርጉምን ዝውክል ስለ ዝኾነ ኸኣ፣ ምፍላጡን ምሕያሉን ኣብ ኩልንትናዊ ምዕባለ ሃገር ወሳኒ ተራ ኣለዎ። ስጡም ፖለቲካዊ ባህሊ ዘይውንን ሕብረተሰብ፣ መጻኢ ኣመታት ፖለቲካዊ ኣካይዱ ብልክዕ ክፈልጥ ስለ ዘይክእል፣ ሰንኮፍ ህላወ እዩ ዘለዎ። ካብ ከምዚ ዝመስል ዘየተኣማምን ሃለዋት ንምግልጋል ከኣ፣ ንቕሓት ምዕባይ የድሊ። ንቑሕ፣ ታሪኹን ክብርታቱን ዝፈልጥ ዜጋ ምፍራይ ከኣ፣ መተካእታ ዘይብሉ ሜላ ምምዕባል ፖለቲካዊ ባህሊ እዩ። ዝስዕብ ትሕዝቶና ኣብዚ ሓሳብ ተወሰኽቲ ነጥብታት ከልዕል እዩ። ደሃይ፣ ደሃይ ማሕበር፣ ማሕበር። ፖለቲካዊ ባህሊ ኣብ ክብርታት ሕብረተሰብ ታሪኹን ዝምርኮስ መለለዪ እዩ። ሕብረተሰብ ኤርትራ ከኣ ዝልለየሉ ባህልን ዘኹርዕን ታሪኽ ኣለዎ። ኣብ ፖለቲካዊ ታሪኹ ህዝቢ ኤርትራ ሓድነት፣ ሃገራውነት፣ መስዋእትነት፣ ማሕበራዊ ፍትሒ፣ መሰልካ ንምርግጋጽ ኩሉ ኣማራጺታት ምጥቃም፣ ርእሰ ምርኮሳ፣ ኣብ ዕላማኻ ምጽናዕን እቶም ቀንዲ መለለዪ እዮም። እዚ መለለዪ እዚ ኣካል ባህልን ልምድን ህዝቢ ኤርትራ እኳ እንተኾነ፣ ኣብ ግዜ ብረታዊ ቃልሲ ሰውራዊ መልክዕ ብምሓዝ ዝያዳ ጎሊሑን ተራዒሙን፣ ድሕሪ ናጽነት ዝረአ ፖለቲካዊ ባህሊ ኤርትራ ድማ ተመክሮ ቃልሲ ዝሳነቐሉን እዩ። ሓድነት ከም ፖለቲካዊ ባህሊ ኤርትራ መሰረታዊ መምዘኒ እዩ። ህዝቢ ኤርትራ ካብ ትሽዓተ ብሄራትን በበይኑ እምነታትን ኣብ ዝቐውም ሕብረተሰብ፣ ሓደ ሓበራዊ መንነትን ጠማሪ ፖለቲካዊ ኣሃዱን ክሃንጽ ምኽኣሉ፣ ሓድነት መለለዪ ፖለቲካዊ ባህሊ ኤርትራ ምዃኑ ዘረጋግጽ እዩ። ሓድነት ከም ፖለቲካዊ ባህሊ ኤርትራ ካብ ቅድም ኣብ ታሪኽ እዛ ናይ ሎሚ ኤርትራ ዘቖመ ህዝቢ ዝጸንሐ እኳ እንተኾነ፣ ኣብ ግዜ ብረታዊ ቃልሲ ዝያዳ ተሪሩ። ሃገራዊ ቻርተር ኤርትራ ኣብ መእተዊኡ፣ ምህናጽ ሃገርን ሃገርነትን ኣብ ኤርትራ ኣብ ትሕቲ ዝብል ንኡስ ኣርእስቲ፣ ንሓድነት ኣመልኪቱ ከምዚ ክብል ይጠቅስ። ሓርነታዊ ምንቅስቓስ ኤርትራ፣ ብፍላይ ድማ ህዝባዊ ግንባር ሓርነት ኤርትራ፣ ካብ ገጠርን ከተማን፣ ካብ ከበሳን ቆላን፣ ካብቲ ኣዝዩ ዝተገለለ ቁሸታትን ደንበታትን ዝመጹ ኣማኢት ኣሽሓት ኤርትራውያን ኣብ ሓደ ዓቢ መምከኺ ቁራዕ ኣኪቡ፣ ኤርትራዊ ሃገራውነት ከም ዝምዕብልን ዝድልድልን፣ ኩሉ እቲ ጸቢብን ከፋፋልን ስምዒታት ዝሰገረ ሃገራዊ ሓድነት ባይታ ከም ዝረክብን ከም ዝምዕብልን ገይሩ ክብል ይጠቅስ። ካብ ነዊሕ ዘመናት ብዝጸንሐ ሓበራዊ ተመክሮ ዝተጠርየ ሓድነት፣ ሰረት ፖለቲካዊ ባህሊ ኤርትራ ስለ ዝኾነ፣ ኣብ ኤርትራ ዝኾነ ፖለቲካዊ ተርእዮታት ብሃገር ደረጃ እዩ ዝሕሰበሉ። ፖለቲካዊ ባህሊ ኤርትራ ንትሕተ ሃገራውነት ብኹሉ መልክዓቱ ይነጽግ። ኣብዚ እውን ሃገራዊ ቻርተር ኤርትራ፣ ህዝቢ ኤርትራ ንኹሉ ከፋፋሊ ትሕተ ሃገራዊ ስምዒታትን ተግባራትን ነጺጉ፣ ኣብ ሓድነት ኣሚኑ፣ ምእንቲ ሓደ ሃገራዊ ዕላማ ተቓሊሱ ከም ዝተዓወተ ብምዝኽኻር፣ ንኹሉ ትሕተ ሃገራዊ ስምዒታትን ተግባራትን ዝነጽግ፣ ሃገራዊ ረብሓ ልዕሊ ኩሉ ዝሰርዕ፣ ንኹሉ ክፍልታት ሕብረተሰብ ኤርትራ ዘሳትፍ ሃገራዊ መንግስቲ ምህናጽ ከም ራእይ ኣስፊርዎ ኣሎ። ንሃገራዊ ናጽነት ኣብ ዝተኻየደ ብረታዊ ቃልሲ፣ ኩሎም ኣካላት ሕብረተሰብ ምስታፎም ጥራይ ዘይኮነ፣ ድሕሪ ናጽነት ኣብ ህንጸት ሃገር ዘሎ ተሳታፍነት መላእ ህዝቢ እውን ንሓድነት ከም ፖለቲካዊ ባህሊ ኤርትራ ዘረድእ እዩ። ኣብ ባህልን ልምድን ህዝቢ ኤርትራ ንኣገዳስነት ሓድነት ዘስተምህሩ ጽውጽዋያትን ምስላታትን እውን ውሑዳት ኣይኮኑን። እቶም ዝተረፉ መለለይታት ፖለቲካዊ ባህሊ ኤርትራ፣ ማሕበራዊ ፍትሒ፣ ኣብ ሃገራዊ ጉዳይ ኩሉ ዓይነት ቃልሲ ምጥቃም፣ ርእሰ ምርኮሳ፣ ኣብ ዕላማኻ ምጽናዕ፣ ወዘተ፣ በብሓደ እንተንርእዮም፣ ኣብ ሃገራዊ ሰነዳት፣ ኣብ ታሪኽ፣ ኣብ ባህልን ልምድን ህዝቢ ኤርትራ ሓያል ሰረት ከም ዘለዎም ይበርሃልና። ብዘይካ እዞም መወከሲታት ፈሊኻ ክልለዩ ዝኽእሉ መርኣያታቱ፣ ዕሙቕ ዝበለ መጽናዕቲ ይሓትት ደኣ እምበር፣ ኣብ ባህሊ ሕብረተሰብ ኤርትራ ታሪኹን ዝሰረቱ ገዚፍ ኣካል ፖለቲካዊ ባህሉ ዘቖሙ ብርክት ዝበሉ መለለይታት ኣለዉ። ተወፋይነት፣ ዘይምሕላል፣ ካብ ውልቃዊ መኽሰብ ሓበራዊ ረብሓ ምቕዳምን ካብ ንዓይ ንብጻየይ ምባልን ዝኣመሰሉ ክብርታት፣ ንፖለቲካዊ ባህሊ ኤርትራ ህይወት ካብ ዘልብሱ እዮም። ምንጪ እዚ ክብርታት እዚ ሕሉፍ ተመክሮ ሕብረተሰብ ኤርትራ ስለ ዝኾነን፣ ሕብረተሰብ ኤርትራ ኣብ ታሪኹ ብዙሕ መሪር ተመክሮታት ስለ ዝሓለፈን ከኣ፣ ናዕብን ጎነጽን ከም ነውሪ ምርኣይን፣ ንዘቤታውን ኣህጉራውን ፖለቲካዊ ምዕባሌታት ብሰላማዊ ኣማራጺ ምግጣምን እምነት ኣብ መንግስትን ትካላቱን ኣካል ፖለቲካዊ ባህሊ ኤርትራ እዩ። ሓደ ግዜ ነቦይዝጊ ካብ ፍጡራትካ ናይ ደቂ ሰባት ዘገርመካ ባህሪ እንታይ እዩ ኢሎም ምስ ሓተትዎ፣ ኣብ ንእስነቶም ከለዉ ቀልጢፎም ክዓብዩ ይደልዩ። ዕብይ ክብሉን ናብ ንእስነቶም ክምለሱ ክደልዩን ግን ሓደ ይኸውን። ናይ ኩሎም ባህሪ እዩ ክብል መሊሱ። ንእስነት ጥዑም እዩ። ንእስነት ዕዳ እዩ። ግን ከኣ ንእስነት ናይ ዕቤትን ድኽመትን ግዜ እዩ። ኣብ ድሕሪ ቁልዕነትካ ዘሎ ግዜ ንእስነትካ ዝልመዱ ጠባያት ኣዝዮም ብዙሓትን መናብርትኻን እዮም። ጠባያትካ ውጽኢት ልምድታትካ እዮም። ተራ ልምዲ ግን ኣብ ጠባይ ከመይ እዩ? ኣብ ንኡስ መደብ ኣድማስ ንእስነት ስዒባ ትቐርብ። ትርጉም ልምዲ ሃቢት ንምንጻር ምስ ስነ ኣካላዊ ወይ ፊዚካዊ ተግባራት ከም ምስትንፋስ ወይ ምብላዕ ምንጽጻሩ ጽቡቕ እዩ። ስነ ኣካላዊ ተግባራት ብዘይ ወለንታ እንዓሞም እዮም። እቲ ምንታይሲ ከየስተንፈስካ ወይ ከይበላዕካ ክትነብር ኣይትኽእልን ኢኻ። ልምድታት ግና ምስ ግዜ ወይ ተመክሮ ዝጠርዩ እዮም። ንኽልቲኦም ዘራኽቦም ነጥብታት ግን ኣሎ። ንኣብነት ንኽልቲኦም ምትሕግጋዝ ናይ ነፍስን ኣከባብን የድልዮም። መስርሕ ምስትንፋስ መታን ብግቡእ ክሰላሰል ኣየርን ሳንቡእን የድልዮ። ምሕቃቕ መስርሕ ናይ መግብን ጨጎራን እዩ። ንምርኣይ ብርሃንን ዓይንን የድልዩ። ንምምራሽ ስኒት ናይ መሬትን ኣእጋርን የሰንዮ። ነፍሲ ወከፍና ግን ብርክት ዝበሉ ልምድታት ኣለዉና። ነዞም ልምድታት እዚኦም ምናልባት መኣስ ኣጥሪናዮም ኣይንዝክሮምን ንኸውን። ብጽልዋ ስድራና፣ መማህርትና፣ መምሃራንና፣ መሳርሕትናን መዛኑናን፣ ኣዕሩኽትናን ኣከባቢናን፣ መራኸቢ ብዙሃን ዝቐሰምናዮም ልምድታት ኣለዉ። ካልእ ትረፍ ኣብዚ ቀረባ እዋን ቲክቶክ ናይ ምርኣይ ልምዲ ኣብ ብዙሓት ሰባት ሰሪጹ ኣሎ። ኣብ ሕብረተሰብ ዝንጸባረቑ ስነ ምግባር ፈቲና ዲና ወላስ ከይፈተና ከም ልምዲ እነተግብሮም ሓያሎ እዮም። ቅንዕና፣ ንጽህና፣ ተንኮል፣ ትብዓት፣ ምቑጣዕ፣ ወጃሃላይ ምዃን፣ ትግሃት፣ ሓደ ሰብ ብውልቁ ዘጥርዮም ልምድታት ኣይኮኑን። እዞም ጠባያት ብዝተፈላለየ ምኽንያት ወይ ጠንቅታት ኣብ ኣከባቢና እንለምዶም እዮም። ቅኑዓት ወይ ተንኮለኛታት ንኸውን ኣብ ኣከባቢና ዘለዉ ሰባት ኣዐርዮም እዮም ዝጸልዉና። ነዞም ባህርያት እዚኣቶም ልክዕ ከም ስነ ኣካላዊ ተግባራት ከነጽንዖም ንኽእል። ብለውጢ ማሕበራውን ውልቃውን ባእታታት ድማ ክመሓየሹ ይኽእሉ። ሓደ ሰብ ንበይኑ ብዓለም እንተዝነብር ናይ ገዛእ ርእሱ ልምድታት መጥረየ። እቲ ሰብ ሓላፍነታዊ ወይ ቅኑዕ እንተኾይኑ ብዘይ ዝኾነ ካልእ መመኽነይታ ምነኣድናዮ። ሃካይ ወይ ተንኮለኛ እንተኾይኑ ድማ ብዘይ ዝኾነ ካልእ ጠንቅታት ምወቐስናዮ። ኣብ ውሽጢ ሕብረተሰብ ዝነብር ሰብ ግና ብውልቁ ዝውቀሰሎምን ዝነኣደሎምን ልምድታት ምሒር ውሑዳት እዮም። እቲ ምንታይሲ ብድሕሪ ናእዳን ወቐሳን ነፍሲ ወከፍ ውልቀ ሰብ ሕብረተሰባት ተሓተትቲ እዮም። ካብ ህርኩት ሕብረተሰብ ዝተፈጥረ ውልቀ ሰብ ጻዕራም እንተኾይኑ እቲ ሞሳ ነቲ ሕብረተሰብ እዩ ዝምልከት። ካብ ቀናእ ሕብረተሰብ ዝተፈጥረ ውልቀ ሰብ ድማ ሓሳድ እንተኾይኑ እውን ነቲ ወቐሳ ነቲ ሕብረተሰቡ እዩ ክወሃብ ዝግብኦ። ዝኾነ ሰብ ናይ ምትብባዕን ተስፋ ምቑራጽን ባህሪ ኣለዎ። ሕብረተሰብ ተቐያያሪ ስለ ዝኾነ ድማ ሎሚ ዓመት ንዘተባብዖት ባህሪ ኣብ ዝቕጽል ዓመት ክኹንኖ ዓቢ ተኽእሎ ኣለዎ። ኣብቲ ድምጻውያን ከም ሓሜን ዝኹነኑሉ ዝነበሩ ዘመን ስለምንታይ ብርክት ዝበሉ ድምጻውያን መንእሰያት ዘይፈረዩ ኢልካ ክትወቕሶም ኣይትኽእልን ኢኻ። ኣብዚ ሕብረተሰብ ንድምጻውያን ዘተባብዓሉ ዘሎ ዘበን ድማ ስለምንታይ ብዙሓት መንእሰያት ካሴት ከሕትሙ ይህንደዱ ኣለዉ እናበልካ ክትነቕፎም ኣየምሕረልካን እዩ። ደቂ ሰባት ነንሕድሕዶም ናይ ምቅንናእ፣ ምውድዳስ ወይ ምቅድዳሕ ባህሪ ኣለዎም። ኣብ ውሽጢ ሕብረተሰብ ናይ በይንኻ ባህሪ ከተጥሪ ኣዝዩ ከቢድ እዩ። እቶም ናይ በይኖም ባህሪ ከጥርዩ ዝሕልኑ ድማ ስግንጢራት ተባሂሎም ዝተፈንፈኑ ከይፈተዉ ናብ ውሽጢ ሕብረተሰቦም ክኣትዉ ይቕሰቡ። ባህሪ ኩሉ ግዜ ተኸፋሊ እዩ። ኣብ መንጎ ባህርን ስነ ኣካላዊ መስርሕን ጎሊሑ ዝረአ ፍልልይ ከኣ ንሱ እዩ። ይኹን እምበር እንተስ ንጽቡቕ እንተስ ንሕማቕ ባህሪ ማሕበራዊ እዩ። ኣብ ውሽጢ ንዓይ ጥራይ ይጥዓመኒ ዝብል ልምዲ ዘጥረየ ሕብረተሰብ ዝነብር ውልቀ ሰብ ከም ሰቡ ሃረምረም ክብል ከሎ ኣየሕፍሮን እዩ። ብኣንጻሩ ንጽጉማት ክሕግዝ ክንቀሳቐስ ምስ ዝጅምር እዩ ብሕብረተሰቡ ከም ዓሻ ከይቁጸር ዝሽቑረር። ካልኦት ሕማቕ እናገበሩ ከለዉ ስቕ ኢልካ ምሕላፍ ጽቡቕ ባህሪ ኣይኮነን። እቲ ምንታይሲ እቶም ገበርቲ እከይ ብኡ ንኽቕጽሉ ኢኻ ተተባብዖም ዘለኻ። ኩሉ ግዜ ንሕማቕ ባህሪ ጠንቂ ኣለዎ። ብዓይኒ ሕጊ ክጥመት ከሎ ግና ካብ ተሓታትነት ኣየድሕነካን እዩ። ስለ ዝጠመኹ እየ እኮ ክሰርቕ ተቐሲበ እንተበልካ ጽቡቕ ገበርካ ዝብለካ ሰብ የለን። እንተ ጠሚኻ ክትልቃሕ ወይ ክትልምን ትኽእል ኢኻ። ንኸብድኻ ክትዕንግል ክትብል ግን ንኻልኦት ክትዕምጽ ብዝኾነ ይኹን መለክዒ ቅኑዕ ባህሪ ኣይኮነን። ሊቃውንቲ ስነ ልቦና ንገባሪ እከይ ብምቕታል ወይ ንነዊሕ እዋን ኣብ ቤት ማእሰርቲ ብምድጓን ጥራይ ጽቡቕ ባህሪ ኣብ ሕብረተሰብ ምንጋስ ኣይከኣልን እዮም ዝብሉ። እቲ ዝያዳ ሕብረተሰብ ከተኩረሉ ዘለዎ ስለምንታይ እዮም ውልቀ ሰባት ገበነኛታት ዝኾኑ ዝብል ነጥቢ እዩ። ነቲ ጠንቂ ብግቡእ ኣብ ምልላዩ ድማ ሕብረተሰብ እጃሙ ከልዕል ይግባእ ይብሉ። መብዛሕትኡ ውልቃዊ ባህሪ ብማሕበራዊ ረቋሒታት ዝተፈጥረ እዩ። ብልምዲ ንሓደ ሕብረተሰብ ብዝተፈላለዩ መዳያት ከፋፊልና ኢና ንሪኦ። ንኹሎም ምድባት ድማ ዝተፈላለዩ ባህርያት ዘለዎም ኮይኑ ይስምዓና። ሃብታምን ድኻን፣ ደቂ ከተማን ደቂ ገጠርን፣ ሹማምንቲ፣ ፖለቲከኛታት፣ ፕሮፌሰራት ዝተፈላለየ ባህርያት ከም ዘለዎም ንወስዶም። ነቶም ክንመስሎም እንደሊ ወይ ዝምስጡና ድማ ብዝተኻእለና ዓቕሚ ንቐድሖም። ከም ውጽኢቱ ድማ ሕማቕ ባህሪ እንተነይሩና፣ ንስለቲ ክንበጽሖ እንደሊ ደረጃ ጽቡቕ ባህርያት ከነማዕብል ዓቢ ተኽእሎ ኣለና ማለት እዩ። ንልምዲ ብቐጥታ ክትቅይሮ ምሒር ከቢድ እዩ። ንኹነታት ብምቅይያር ወይ ብምምሕያሽ ግን ብተዘዋዋሪ መገዲ ንልምድታት ክንቅይሮም ንኽእል ኢና። ህጻናት ኣብ ጽርግያ ኩዕሶ ከይጻወቱ እንተተደልዩ፣ እቲ ዝሰለጠ መገዲ ኣብ ከባቢ ገዛውቶም ንዕኦም ክምስጥ ዝኽእል ሜዳ ምህናጽ እዩ። ኣብ ምድረ በዳ ዕምባባ ከተብቁል ይከኣል እዩ። መካይን ብጫካ ክሓልፋ ይኽእላ እየን። ንኽልቲኡ እዚ ኩነታት ብዘይተኣምራታዊ ሓይሊ ክውን ክትገብሮ ይከኣል እዩ። የግዳስ ቅድም ቀዳድም ነቲ ምድረ በዳን ነቲ ጫካን ክትቅይሮም እዩ ዘለካ። እዚ ወደሓንኩም። ስዒባ ትቐርብ ክፋል መደብና ሓጻር ዛንታ እያ። ውርሻ ዘርእስታ ብተኪኤ ተኽለ ካብ ክፍሊ ኢሚግሬሽን ተሰደት ብመለስ ንጉሰ ክትቀርብ እያ። ሰናይ ምክትታል። እዋእ፣ ገለ ክንሰምዕ ኢና። ኣንታ ናበይ እዩ ዝውሕጅ? ዝገንጸላ ጋዜጣ ዓጺፉ የማን ጸጋም ጠመተ። ንዕቱብነቱ ዝፈታተን እዩ ገጢምዎ። ብጥቕኡ ዝሓልፍን ክዕዘብ ግን ናብ ስርሑ ዝጎይ እምበር ንዕኡ ዘስተብህለሉ ወፈራይ ኣይነበረን። ስለምንታይ? ከመይ ገይሩ ከምዚ ይጸሓፍ? ብምባል ሞባይሉ ከፊቱ ክድውል ጀመረ። ኣታ ልዕለኒ እንዶ! ከናፍሩ እናረምጠጠ ተጸበየ። ደጋጊሙ ደዊሉ ኣየልዓሎን። ንግሆ ስለ ዝነበረ ደቂሱ ክኸውን ስለ ዝጠርጠረ ጸኒሑ ክድውል ደለየ። ናብ ቀዳማይ ገጽ ናይታ ጋዜጣ ምርኣይ ቀጸለ። እዋይ ተጋደልቲ ተወዲኦምና። ሓደ ተጋዳላይ ክስዋእ እንከሎ ውዕልኡ ነጊሩ ክሓልፍ ከም ዘለዎ ብግዳሰ እዩ ዝዛረብ። ምስ ስጋ ሰብ ታሪኽ ክቕበር የብሉን። ናይ ጻውዒት ደወል ሰምዐ። ኣታ እንታይ ደኣ ወሪድካ ሞባይልካ ዘይተልዕል? ብዘይሓደርካዩ ናብ ዘረባ ኣትዩ። እወ ሓቅኻ ሰመረ ዓርከይ። ቻርጅ ክትገብር ገዲፈያ። ናይ ደሓን ዲኻ? በቲ ልዙብ ቃንኡ ኣተሃዳድኦ። ዮና ዓርከይ፣ ሕጂ በይ ኣለኻ? ዕትብ ኢሉ ሓተቶ። ናይ ደሓን ዲኻ ኣስሙር? ኩነታትካ ኣይፈተኽዎን። ናይ ደሓን እየ፣ ግድን ኣብ ስራሕ ወይ ኣልባ ኣለኹ። ከይበዝሓካ ቻው ዝዓርከይ፣ ብምባል ተሌፎኑ ዓጸዋ። ንስኻ ዘይተኸታተልካዮ መን ክከታተለልካ ትደሊ? ጎዳእ ኢኻ ጎዳእ። ብውሽጡ እናተዛረበ ናይ ስልኪ ደወል ሰምዐ። ሃሎ ጀማል፣ እናዘከርኩኻ ደዊልካ። ከመይ ሓዲርካ? እንታይ ደኣ ሸለል ኣዚዝካልና? ተጸሊእካ ድዩ? ዘይኮነ፣ ኣነ ደኣ ካብ ኣድጊ ጥዕይ ንዮናስ ጸዊዐዮ ኣለኹ። ክትመጽእ እንተደሊኻ ጽበየኩም ኣለኹ፣ ምስ በሎ፣ ዘረባ ከይሰዓበ ካምችኡ እናለጎመ ልዳት ካንሸሎ ሰጊሩ ንግዳም ወጸ። ሰመረ ሓንሳብ እንተልዒሉ ክስማዕ ጥራይ እዩ ዘለዎ። ሓዳግ ኣይኮነን እምበር ሓቂ ምስኡ እያ ሰፈራ። ኣብ ቅድሚኡ ዝጸንሕ የለን። ጸገም እንተመጸ ኣኳሊሙ እዩ ዝፈትሖ። እንተላይ ጭርቃን ዘይስምዖም ግን ከኣ ንጠባይ ጎይታኣ እዩ። ኣቲ ካበይ ድዩ ዝመጽእ እዚ ሻሂ? ሰመረ ማሽን ስለ ዘይረሰነት እያ ደንጒናካ፣ ኢላ ናብ ባንኮ ኣምርሐት። ግዝፉ ገመል ክንድኡ ትምዘን ኣይትመስልን እያ። ኣብ መዓኮር ናይቲ ቢኬሪ ዝተረፈ ሻሂ እናጸንቀቐ ድምጺ ዓርኩ ሰሚዑ ቁሊሕ በለ። ይታ ሰመረ፣ ከመይ ሓዲርካ? ጽቡቕ፣ ኩርሲ ስሒቡ ኮፍ ኣበሎ። እንታይ ኢኻ ትወስድ? ንስለ ሓልዮት እምበር ኣሳሳይት ትሓቶ እዩ ሓቲትዎ። ፈዛዝ፣ ቀልጢፍኪ ጸላም ማክያቶ ኣምጽሉ። ጽንሒ ጽንሒ፣ ጀማል መጺኡ ኣሎ። ተሓቋቒፎም ምስ ተሰዓዓሙ ኮፍ በሉ። እንታይ ክእዘዝ ጽቡቐይ? ንሰመረ እናረኣየት እያ ተኣዚዛቶ። ሕሳብኪ ውሰዲ፣ ማልስ እንተልዩ ክንከይድ ከለና ክንወስዶ ኢና። ዕላሎም ንኸይብተኽ ዝእምት እዩ ነጊርዋ። ሰመረ ናብ ሓደ ዓቢ ኣርእስቲ ክሰግር ከም ዝደለየ ኣብ ገጹ ይንበብ ነበረ። ዮናስን ጀማልን እውን ነቲ ጣሳ ናይቲ ማክያቶ ከሕቕቕዎ ዝደለዩ ይመስሉ ነበሩ። ንበቦ እሞ እዚ ምልክታ እዚ ምልክት ገይሩሉ ስለ ዝነበረ ናብቲ ዝተመልከተ ብምትኳር ክነብዎ ጀመሩ። ወይዘሮ ኣዘነጋሽ ጎደፋይ በዓልቲ ቤተይ ኮሎኔል ከፋሊ ብሉጽ ስለ ዝተሰውአ ንዓይ ናይ መጻምድቲ መሰለይ ተሓለወለይ፣ ክልተ ደቅና ድማ ወረስቲ ምዃኖም ይረጋገጸሎም ስለ ዝበለት ዝቃወም እንተሎ። ሰመረ መንከሱ ደጊፉ ግብረ መልሲ ብጾቱ ይከታተል ነበረ። ጀማል እንታይ ይብል ጠፊእዎ ኣይኮነን። ናይ ዮናስ ግብረ መልሲ ክርድኦ ግን ንሓጺር ካልኢታት ከም ዝድንጒ ፍሉጥ ነበረ። ከመይ ገይሩ ከም ዝኸውን? ሕጊ ጨምጫም ድዩ? ንዮናስ ከ ኣይምልከቶን ድዩ? ኣታ ገለ ክንሰምዕ ኢና። ሰሚዐካ፣ ግን ብኸመይ? ሓንቲ ዘይሕልፍ ሰመረ እዩ ብትሑት ድምጺ ሓቲትዎ። ካብ ኣድጊ ዝድሕር ወዲ ሰብ ንርኢ ኣለና። እንታይ ዲና ነንብብ ዘለና? ንዮናስ ከ እብል ኣለኹ እዩ። ያ ጀምዓ፣ እዞም ገዛ ገለ ከስምዑና እዮም። ሓረቐ። ኣይትሕረቕ፣ መፍትሒ ጥራይ ክመጽእ ምሕሳብ የድሊ ኣሎ፣ ቀጸለ ሰመረ። ምኽንያቱ ብዛዕባ በራሲ ንብረት ዲና ክንሓስብ ዘለና ዋላስ ዘይበርስ? እዚኣ መልሱለይ። ብፍላይ ጀማል። ጀማል ብዘይካ ዓይኑ ምፍጣጥ መልሲ ክምልስ ይደሊ ኣይነበረን። ዮናስ እቲ ጉዳይ ከም ዘይናቱ ክመስል ነብሱ ኣብ ናይ ተዓዛቢ ወንበር ኮፍ ኣቢልዋ እዩ። ብኸምዝን ወዲ ኸምዝን ቀንዴል ህይወቱ ዘጥፍእ መንእሰይ ኣይኮነን። ተርኡ ክዛረብ ክመስል ግን ባዕለይ ዝሕምብሰሉ ህይወት ባዕለይ ዘይነግረኩም። ብፍላይ ጀማል ክሰምዖ ከም ዘለዎ እናተማሕጸነ። ኣብዚ ውርሻ ዝበሃል ዘሎ ልዕለይ ዝረብሐ ሰብ የለን። ከመይ? ገጹ ፈቲሑ ሓተተ ሰመረ። ከመይ ዝብል ለባም። መጀመርታ ምስታ ስድራ እዕበ እምበር ናይ ደም ምትእስሳር የብለይን፣ ወይ ከኣ ናይ ወዲ ጥቡነት ሰነድ ስለ ዘይብለይ ንኽወርስ ሕጋዊ ባይታ የብለይን። እንተዘይሃለወካኸ ናይ ሕልና ፍርዲኸ የለን ድዩ? ኮለፎ። ኣይወዳእኹን። በቲ ኮይኑ በቲ እዚ ካብ ህጻንነተይ ኣትሒዙ ሕድሪ ዓርኩ ከይጠልም በቲ ዝግባእ መንገዲ ኣዕብዩ ኣብ ዝብጻሕ ኣብጺሑኒ ዘሎ ሰብ ብዝኾነ ዘይልካዕ ውርሻ ተመሲጦም ይሰምዕዎ ስለ ዝነበሩ ኣብ ገጾም ጽንጽያ እንተዝዓልብ ኣይምኣለይዎን። ዮናስ ዛንትኡ ቀጸለ። ባባ ማለተይ እቲ ዘዕበየኒ ምስ ሓመመ ንበይነይ እናጸውዐ ጸዊሉ ዘይፈልጥ ኣገራሚ ታሪኽ ብድምጽን ጽሑፍን ኣረኪቡኒ እዩ ምስ በለ፣ ዋት? ጽን ኢሉ ዕላል ዮናስ ክሰምዕ ዝጸንሐ ሰመረ፣ እንታይ ኢኻ ትብል ዘለኻ? ከይደንጎኻ እስከ ግልጽልጽ ኣብሎ። ኮፍ ኢልዎ ዘሎ ኩርሲ እናተዓራረየ። ታሪኽ ገድሊ። ኩሉ ዝተጋደለ ዶ ታሪኹ ጽሒፉ ወይ ኣጽሒፉ ይፈልጥ እዩ? እንተላይ ናይቶም ወዲ 3 ዓመት ከለኹ ብመስዋእቲ ዝተፈለዩኒ ኣቦይን ኣደይን። እቲ ግልጽልጽ ኣብሎ ዝበልካዮ ኣብዚ ቀረባ ግዜ ኣብ ሓቀኛ ታሪኽ ዝተመርኮሰ ዛንታ ዘዕበየንን ወላድየይን ብመጽሓፍ ተሓቲሙ ክዝርጋሕ ድሉው ኮይኑስ ናይ መመረቕታ ዕለት ከኣ ብምባል ፍሽኽ በሎም። ዝኸበርኩም ሰዓብቲ መደብና፣ ንሎሚ ዝበልናዮም ትሕዝቶታትና እዞም ክትከታተልዎም ዝጸናሕኩም እዮም ነይሮም። ብትሕዝቶና ዕጉባት ክትኮኑ ትስፉዋት ኢና። ብዘይ ናታትኩም ሱታፈ እዛ መደብ ስለ ዘይትስስን፣ ብቁጽሪ ሳጹን ፖስታ 1042 ጫፋት ብርዕታትኩም ስሒልኩም እጃምኩም ከተውሕሱ እንሀት መደብኩም መደብ መንእሰያት ናይ ወትሩ ዕድሚኣ ተቕርበልኩም። ኣብ ተመሳሳሊ መደብ ብዝተፈለየ ትሕዝቶ ኢና ክንራኸብ። ክሳዕ ሽዑ ምስጋናን ሰናይ ምንነትናን እንገልጸልኩም። መደብ ብምድላውን ብምቕራብን ምሳኹም ዝጸናሕና ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ምስ ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረሂወትን ብምዃን ኢና። ብሩኽ ቅነ።